ውሽጣዊ ሰላምን ቅሳነትን ይህብ። ክልተ ጸቕጥን ጭንቀትን የጉድል። ሰለስተ ስምዒታዊ ፈውሲ ይህብ። ራብዓይ ህላውን ኣእምራዊ ምትእስሳርን ይውስኽ። ሓምሻይ ትኹረትን ንጹርነትን የመሓይሽ። ሻልሻይ ዝሓሸ ድቃስ ይፈጥር። ሻውዓይ ንኢኒቴሽን ወይ ልቦና የበራብር። ሻምናይ ነብሰ ፍቕርን ርህራሄን የዕቢ። ታሽዓይ ጸዓትን ህይወትን የዕቢ። ዓስራይ መንፈሳዊ ምትእስሳር ይዕሞቕ ኢልና ኣለና። እዚኦም ክንብል ከለና ኸ እንታይ እዩ ጥቕሙ ርኢና የለና ኣይኮነይ? ስለዚ እዞም 10 ጥቕምታት ብዝርዝር ከመይ ከም ዝሰርሑን ክሪኦም ሰላም ሰላም ከመይ ትኾኑ ዝኸበርኩም ተኸታተልተይ ካልኣይ መዓልቲ ወይ ደይቱ ናይ ንቕሓት ሕሊና ስነ ልቦናዊ ተኮራት ዝህበኩም ሓሳባት ወይ ሼር ዝገብረኩም ነገራት ማለት እዩ መበል ካልኣይ መዓልቲ ተታሒዘ ኣለኹ ናይ 9 መዓልቲ ቪድዮ ናይ ምልቃቕ እልኸይ ማለት ቀፂሉ ኣለኹ ሎማዓንቲ ሒዘልኩም ዝቐርብ ከም ዝሓለፈ ዝበልክኹም ወይ ቃል ዝኣተኹልኩም 10 ጥቕምታት ሜዲቴሽን ወይ ኣስተንትኖ ኣርምሞ ንብሎ ነገር ማለት እዚ እንታይ ማለት እዩ ብደንቢ ኢና ክንሪኦ ሕዚ እስኪ ዳይ ኖቶ ኣብ ጉዳይና ቀጥታ ኖቶ ግዜ ከይውደልኩም ማለት ሳቡ ግን ሓደሽ ጋይሽ ታሊኹም ያው ሰብስክራይብ ብምግባር ጀምሩ ድዎ ዘለኹም ገና ኣብ ምጅማር ዘለኹ ሰብ እና ንቐጻሊ ኣብ ልገርም ስቱድዮ ይኹን ኣብ ዝኾነ ሓፍ ዝበለ ነገር ንኽርከብ ያው እና ላይክ ሼር ሰብስክራይብ ምርኣይኩም ማለት እዩ ዓብዪ ኣበርክቶ ስለ ዘለዎ ኣቐዲመ እናመስገንኩ ናብ ናይ ሎማዓንቲ ሓሳበይ ብዙሕ ኮተት ከይብዛሕኩልኩም ከኣቱ እንታይ ኢና ኢልና ኣለና 10 ጥቕምታት ሜዲቴሽን ወይ ኣርምሞ ወይ ድማ ኣስቶን እዚ ማለት እንታይ እዩ ክንሪአ ኢና ብዘይጥርጥር ንኽልቲኡ ሳይነሳዊ ርድኢትን መንፈሳዊ ዕምቀትን ብምውኻድ 10 ሓያላት ረብሓታት ኣስተንትኖ እንሆ ክህበኩም እየ ሓደ ውሽጣዊ ሰላምን ቅሳነትን ይህብ ክልተ ጸቕጥን ጭንቀትን የጉድል ሰለስተ ስምዒታዊ ፈውሲ ይህብ ራብዓይ ህላውን ኣእምራዊ ምትእስሳርን ይውስኽ ሓምሻይ ትኹረትን ንጹርነትን የመሓይሽ ሻልሻይ ዝሓሸ ድቃስ ይፈጥር ሻውዓይ ንኢኒቴሽን ወይ ልቦና የበራብር ሻምናይ ነብሰ ፍቕርን ርህራሄን የዕቢ ታሽዓይ ጸዓትን ህይወትን የዕቢ ዓስራይ መንፈሳዊ ምትእስሳር ይዕሞቕ ኢልና ኣለና እዚኦም ክንብል ከለና ኸ እንታይ እዩ ጥቕሙ ርኢና የለና ኣይኮነይ ስለዚ እዞም 10 ጥቕምታት ብዝርዝር ከመይ ከም ዝሰርሑን ክሪኦም ንፈትን ማለት እዩ ሓደ እንታይ ኢልና ኢና ውሽጣዊ ሰላምን ቅሳነትን ይህብ ኢልና ኢና እዚ ማለት ኣስተንትኖ ነቲ ቀጻሊ ዕላሎ እምሮ የህድኦም ኣብ ውሽጡ ጽሙው ዝበለ ቦታ ዝፍጠር ስለ ዝኾነ ጽሙዋ ክትመርፁ ናይ በይንኩም ግዜ ክትፈጥሩ ፃዕሪ እየ ክብለኩም ማለት እዩ ዓሚቕ ስምዒት ህድኣት የምፅእ ካብ ጫውጫው ዓለም ንሓፂር እዋን ዕረፍቲ ወሲድኩም ሞክርዎ ብደንቢ ክሳክዐልኩም እዩ ማለት እዩ ናብ ቁፅሪ 2 ክንከድ ከለና ጸቕጥን ጭንቀትን የጉድል ሳይነሳዊ መፅናዕትታት ከም ዝሕብርዎ ኣስተንትኖ ንኮርቲሶል ናይ ጸቕጢ ሆርሞን ከም ዘጉድልን ንጭንቀትን ስምዒታዊ ምፅባብን ከም ዘቃልል እዩ ስርዓተ ነርቭ ክዝናነን ዳግማይ ክሰርሕን ይምህሮም ኣሎ ማለት እዩ ስለዚ ዳይ ተለበሉ ምክንያቱ ኣብ ጭንቀት ኣብ መበልታሳይ ክኸውን ገለ ደረጃ ረሲዕ ኣለኹ ብቻ ኣብ ዓለም ሰፊሕ ደረጃ ጭንቀት ዝበሃል ነገር ደቂ ሰባት እናጎድኦ ዘሎ ሓደ ሕማም ኢና ካብዚ ነገር እዚ ክትገላገሉለይ ብጣዕሚ እየ ዝደሊ ማለት እዩ ኣሕዋተይ ቀልጢፍኩም ትርጉም ትውሰዱ ማለት እዩ ሳልሳይ ኣቲና ኣለና ስምዒታዊ ፈውሲ እዩ ብዘይ ፍርዲ ሓሳባትካ ብምዕዛብ ኣስተንትኖ ኣረጊት ቁስሊ ክተለሊ ይሕግዘካ እምነታትካ ዝድርት እምነታትካን ስምዒታዊ ቅድታትካን ምሕዋይን ምፍታሕን የፍቅድ እዩ ስለዚ ያው ንስኻትኩም እውን ፈቃደኛታት ትኾኑ ማለት እዩ ራብዓይ ህላወን ኣእምራዊ ምትእስሳርን ይውስኽ ዝብል እኒአ እዚ ማለት እንታይ ማለት እዩ ኣስተንትኖ ኣብ ሕሉፍ ጣዕሳ ወይ ብዛዕባ መጻኢ ጭንቀት ዘይኮነስ ኣብ ሕጂ ክትነብር የሰልጥነካ ማለት እዩ እዚ ህላወ እዚ ንተመክሮ ሂወትካ የዕሙቐልካን የሰልጥነልካን ኣሎ ማለት ኢና ያው ኣተግብርዎ እየ ክብለኩም ሕዚ እውን ሓምሻይ ትኹረትን ንጹርነትን የመሓይሽ ስሩዕ ኣስተንትኖ ንትኹረትካን ንጹርነትካን ኣእምሮ የዕቢ ማለት እዩ ንኣእምሮ ከም ጨዋዳ የሕይሎ ውሳነን ፈጠራዊ ዋሕዝን የመሓይሽ ማለት እዩ ተሎ ንኽትውስን ፈጠራይ ንኽትከውንን ይገብረካ ኣሎ ማለት እዩ ሻልሻይ ክንመፅእ ከለና ዝሓሸ ድቃስ ክህልወካ ይገብር ኣስተንትኖ ንኣካላት የህድኦን ንኣእምራዊ ዘይምርጋእ እውን የረጋግኦን እዩ ቀልጢፍካ ክትድቅስን ዝዓመቆን ዝያዳ ምሕዋይን ድቃስ ክተሰማኽርን ይሕግዘካ እዩ ሻውዓይ ክንመፅእ ከለና ንኢኒቴሽን ወይ ንልቦና የበራብር ማለት ወይ ንንቕሓት ሕሊና ንብሎ ነገር ማለት እዩ ካብ ናይ ደገ ድምፂ ስቕ ምባል ምስ ተማሃርካ ውሽጣዊ መምርሒኻ እናዓበየ ይኸይድ ኣስተንትኖ ምስ ድምፂ ነፍስኻ ምስ ስነ ኣእምራዊ ምልክትካ ዳግማይ ከራኽበካ እዩ ስለዚ ምስ ነብስኻን ምስ ኣእምሮኻን ዝምርኻ ማለት ዓብዪ ትዕድልቲ እዩ ዓብዪ ብርሃን እዩ
ጉዳይ ሕዚ ጀምሩሎ ደቅናይ ሻምናይ ክንመጽእ ከለና ነብሰ ፍቅርን ርህራሄን ይዕቢ እዚ ማለት እንታይ እዩ ብመንገዲ ርእሰ ንቕሓት ኣስተንትኖ ሓቀኛ ባህሪኻ ይገልጽ ጉለትካ ዘይኮነስ ሙሉእነትካ የዘኻኽረካን የፍልጠካን ማለት እዩ እዚ ድማ ኣብ ልዕሊ ካልኦት ዝዓመቐ ርእሰ ፍቅርን ሕያውነትን ይወልድ ምክንያቱ ንገዛእ ባዕሉ ዘይራህርህን ዘየፍቀረን ንኻሊእ ክርህርን ከፍቅርን ኣይኽእልን ብፍላይ ብልዕሊ ነብስና ኢና ነፍቅረኩም ልዕሊ ነብስና ኢና ንሞተልኩም ገለ ዝብሉ ሰባት ሙስልያት ምዃኖም ኣብዚ ክትዕዘቡለ እየ ዝደለየኩም ሶሪ ከምኡ ንትብሉ ሰባት ምስጢር እንተውፅአ ይቅርታ ግበርለይ ማለት እዩ ማዕረ ነብስኻ እምበር ልዕሊ ነብስኻ ስለ ዘይፍቀር ንወዲ ሰብ ታሽዓይ ጸዓትን ህይወትን ይዕቢ ኣስተንትኖ ኣእምራዊ ወጥሪ ብምፍታሕን ትንፋስ ብምምዛንን ኣካላት ዳግማይ ህይወት ይህቦ ቀሊል ዝያዳ ጸዓት ዋላ እውን ብርሃን ክስምዓካ ይኽእል እዩ ስለዚ ጽቡቕ ናይ ብርሃን ዘመን ይግበረልካ ይስምዓኻ ወድነይ ንቐጽል 10 መንፈሳዊ ምትእስሳር ይዕሙቕ ኢልና ኣብ ዝለዓለ ዕላምኡ ኣስተንትኖ ልምምድ ጥራይ ኣይኮነን ፖርታል እዩ ወይ ኣፍ ደገ እዩ ንቕሓትካ ነቲ ኣብ ውሽጥኻን ኣብ ከባቢኻን ዘሎ መለኮታዊ ደረት ኣልቦ ምንጪ ይኸፍቶ እዩ ብሓፂሩ ኣስተንትኖ ንህይወትና ብዝዓሞቐ መንገዲ እዩ ዝቕይሮ እዚ ዝሃብክኹም ሓበሬታ ድማ ዝያዳ ሰባት ናይ ኣስተንትኖ ልምምድ ክጅምሩ ክንነቓቕሑን ተስፋ ይገብር ማለት እዩ ምናልባት ከምዚ ዓይነት ህይወት የድልዮም ኢልኩም ንትሓስብዎም ኣሕዋትኩም ቤተሰብኩም ወይ ደቂ ዓድኩም ብቻ ንዝኾነ ይኹን ኣካል ማለት እዩ ይጠቅም ኢልኩም ተሓሲብኩምዎ ኣነ ተማሂረሉ ኢልኩም ተቐምጥኹምኩም ሼር ብምግባር ማለት እዩ ናብ ኩሉ ንኽባፃሕ ገበርዎ ካብኡ እስካብ ሕዚ ትከታተሉ ዝፀናሕኩም ያው ይቐኒየለይ ክብረት ይሃበለይ ሳብስክራይብ ድማ ኣይትረስዑ ካብኡ ናይ ተቃውሞ ይኹን ናይ ድጋፍ ይኹን ናይ ኩሉ ሓሳብኩም ዋላ ሕቶ ድዩ ገለ ኣለኒ ትብልዎ ነገራት ኣብ ኮመንት ኣቐምጡለይ ማለት እዩ ብቻ ስነ ምግባራዊ መንገዲ ዝተሓለወ ይኾነለይ የላበበኩም ንሎማዓንቲ ኣብዚ ከኣኽለና ይተሰናይ ንዓኹም ፀባሕ ኣብ ናይ ሳልሳይ መዓልቲ 10 ሕግታት ኣድማስ ዝበሃል ሒዘልኩም ክመጽእ ፀባሕ ይራኸበና ማለት እዩ ሰልሰናይ ንዓኹም